መንግስቲ ጃፓን ምስ መንግስቲ ኤርትራ ኣብ ክልተኣዊ ረብሓ ዝተመርኮሰ ሽርክነታዊ ምትሕግጋዝ ክገብር ዘለዎ ቅሩብነት ገሊጹ። እዚ ዝተገልጸ ኣብ ኤርትራ ናይ ስራሕ ምብጻሕ ዝፍጽም ዘሎ ምኽትል ሚኒስተር ጉዳያት ወጻኢ ጃፓን ሚኖሮ ኪዩቺ ሎሚ 16 መስከረም ምስ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ተራኺቡ ኣብ ዝዘተየሉ እዩ። ኣብቲ ኣብ ህንጻ ሚኒስትሪ ጉዳያት ወጻኢ ኤርትራ ዝተኻየደ ርክብ፣ ክልቲኦም ወገናት ምምዕባል ዲፕሎማስያዊ ዝምድናታት ብዝለዓለ ደረጅኡ ክድፍኣሉ፣ ከምኡ እውን ነዚ ንምስማር ድማ ህላዌ ኤምባሲ ጃፓን ኣብ ኤርትራ ኣገዳሲ ስለ ዝኾነ፣ መንግስቲ ጃፓን ኣቓልቦ ክህብ ኣብ ምርድዳእ በጺሖም። ብተወሳኺ፣ ጃፓን ከም ዓባይ ሃገር ናይ መወዳእታን ቀያድን ብይን ኮሚሽን ዶብ ኤርትራን ኢትዮጵያን ኣብ ባይታ ንኽትግበር ተራኣ ከተዕዝዝ ከም ዝግባእ ተዘትዩሉ። እዚ ከምዚ ኢሉ እንከሎ፣ እቲ ጃፓናዊ ልኡኽ ኣብ ሰዓታት ቅድሚ ቀትሪ ምስ ሚኒስተር ፋይናንስ ኣቶ ብርሃነ ሃብተማርያም ኣብ ዘካየዶ ርክብ፣ ኣብ ልምዓትን ወፍርን ክግበር ብዛዕባ ዝከኣል ምትሕግጋዛት ዘትዩ። ኣብቲ ርክብ ሚኒስተር ብርሃነ፣ ጃፓናውያን ኣውፈርቲ ካብ 1970ታት ኣትሒዞም ኣብ ዕደናዊ ስርሓት ኤርትራ ክሳተፉ እኳ እንተጸንሑ፣ ኣብዚ እዋን እዚ ግን ከምቲ ዝድለ ይነጥፉ ከም ዘየለዉ ብምጥቃስ፣ ነቲ ኣብ ኤርትራ ኣብ ወፍሪ ብሓፈሻ ኣብ ጽላታት ቱሪዝምን ዕደናን ዘሎ ዕድላት ድማ ብፍላይ ክጥቀምሉ ዕድመ ኣቕሪቡሎም። ብዘይካዚ ክልቲኦም ወገናት ንፋይናንስያዊ ትካላት ክወሃብ ብዛዕባ ዝከኣል ልቓሕ ድሕሪ ምዝታይ፣ ሚኒስተር ሚኖሮ ኪዩቺ ኣብ ኤርትራ ዘካየዶ ምብጻሕ ንዝምድናታት ክልቲኤን ሃገራት ከም ዘደልድሎ ዘለዎ እምነት ብምግላጽ፣ ጃፓናውያን ኣውፈርቲ ብዛዕባ ኤርትራን ዘለዋ ዕድላትን ዘለዎም ኣፍልጦ ትሑት ብምዃኑ፣ ብመንገዲ ኤምባሲታት ክልቲኤን ሃገራት ሓያል ጎስጓስ ከም ዘድሊ ኣዘኻኺሮም። ብምኽትል ሚኒስተር ጉዳያት ወጻኢ ዝተመርሐ ልኡኽ ጃፓን ኣብ ኤርትራ ንዘሎ ዕድላት ወፍርን ዝካየድ ዘሎ ንጥፈታትን ብጭቡጥ ንምዕዛብ ኣብ ፋብሪካ ዓለባ ዛኤር መደበርን ካልእ ታሪኻዊ ቦታታትን ዑደት ኣካይዶም። እዚ ከምዚ ኢሉ እንከሎ፣ ኣብ መንጎ ኤርትራን ጃፓንን ኣብ ጽላት ቁጠባ ብዛዕባ ክህሉ ዝኽእል ሽርክነታዊ ምትሕግጋዝን ምድግጋፍን ሓባራዊ ናይ ምምኽኻር ርክብ ብ15 መስከረም ኣብ ሆቴል ኣስመራ ፓላስ ተኻይዱ። ኣብቲ ርክብ ብወገን መንግስቲ ኤርትራ ብሚኒስተር ሃገራዊ ልምዓት ኣቶ ገርጊስ ተኽለሚካኤል ዝተመርሐ፣ ካብ ሚኒስትርታት ትምህርቲ፣ ሕርሻ፣ ጥዕና፣ ዕዮን ሰብኣዊ ድሕነትን፣ ጸዓትን ማዕድንን፣ ከምኡውን ካብ ሚኒስትሪ ጉዳያት ወጻኢ ዝተዋጽኡ ክኢላታት፣ ብወገን መንግስቲ ጃፓን ድማ ብምኽትል ሚኒስተር ጉዳያት ወጻኢ ሚስተር ሚኖሩ ኪቺ ዝተመርሐ ልኡኽ ተሳቲፎም ነይሮም። እቶም ሰበ ስልጣን ኣብ ኤርትራ ንዘሎ ቀዳምነታት፣ ዕድላት፣ ጸጋታትን ከምኡውን ተራ ጃፓን ኣብ ቁጠባ ኤርትራ ንምዕዛዝ ክግበር ብዛዕባ ዝግብኦ ሽርክነታዊ ምትሕግጋዝ ሓሳብ ንሓሳብ ድሕሪ ምምይያጥ፣ ንትግባረ ውሳነታት ኣህጉራዊ ዋዕላ ቶክዮ ንልምዓት ኣፍሪቃ ማለት ቲካድ ሓምሻይ ዝሕግዝ መርሓ ሓንጺጾም። ብምኽትል ሚኒስተር ጉዳያት ወጻኢ ሚስተር ሚኖሩ ኪቺ ዝተመርሐ ልኡኽ መንግስቲ ጃፓን ኣቐዲሙ ምስ ፕረዚደንት ኢሳያስ ኣፈወርቂ ተራኺቡ ከም ዝዘተየ ይፍለጥ። ፍትሒ ፍኖትና ማዕርነት ምዕራፍና ብዝብል ቴማ ብ15 መስከረም ዝተኸፍተ ሻብዓይ ጉባኤ ሃማደኤ ብዝተፈላለየ መደባት ኣብ ኣዳራሽ ኣራጌ ይቕጽል ኣሎ። ጉባኤ ኣብ ናይ ሎሚ 16 መስከረም ርክቡ ሴክሬታርያት ብምምራጽ ምልኣት ጉባኤ ድሕሪ ምርግጋጽ፣ ካብ ቀዳማይ ክሳብ ሻድሻይ ጉባኤ ኣብ ጉዕዞ ሓርነታዊ ቃልሲ፣ ምክልኻልን ምውሓስን ልኡላውነት፣ ከምኡ እውን ልምዓታዊ ገስጋስ ኤርትራ ንተራን ኣበርክቶን ኤርትራዊት ጓል ኣንስተይቲ እተጉልሕ ሰነዳዊት ፊልም ተዓዚቦም። ብዘይካዚ ፕረዚደንት ሃማደኤ ወይዘሮ ልኡል ገብረኣብ፣ ማሕበር ኣብ ውሽጢ ዝሓለፈ 10 ዓመታት ናይ ዝዓመሞ ስራሓት፣ ጎዳእቲ ልምድታት ንምውጋድ ዝተኻየደ ጎስጓስን ዝወጸ ኣዋጅን ዝተሓልፈ ብድሆታትን ብመንጽሩ ዝተረኽበ ዓወታትን ዝገልጽ ዝርዝራዊ ጸብጻብ ኣቕሪባ። ተሳተፍቲ ኣብ ዝቐረበ ጸብጻብ ዘተ ድሕሪ ምክያድን ሃናጺ ሓሳባት ድሕሪ ምቕራብን፣ ብኣሰናዳኢት ሽማግለ ጉባኤ ኣብ ዝቐረበ ንድፊ ቅዋም ማሕበር ተኻቲዐን። ኣብ መንጎ ሃገራዊ ማሕበር ደቂ ኣንስትዮ ኤርትራን ጠቕላላ ማሕበር ደቂ ኣንስትዮ ሱዳንን ብ15 መስከረም ኣብ ሆቴል ኣስመራ ፓላስ ፕሮቶኮላዊ ስምምዕ ተኸቲሙ። እቲ ፕሬዚደንት ሃማደ ወይዘሮ ልኡል ገብረኣብን ኣደ መንበር ጠቕላላ ማሕበር ደቂ ኣንስትዮ ሱዳን ዶክተር ኢቕባል ጃዕፈር ኣልሑሴን ክታመን ዘንበራሉ ስምምዕ ተመክሮ ንምልውዋጥን ኣብ ጽላታት ትምህርትን ጥዕናን ንምትሕግጋዝን ዘኽእል ምዃኑ ዝረኸብናዮ ሓበሬታ የመልክት። ክልቲኦም ማሕበራት ተመሳሳሊ ስምምዕ ኣብ 2007 ከቲሞም ምንባሮም ይፍለጥ። ከም ኣካል መደባት ሻውዓይ ጉባኤ ሃማደኤ ብስነ ጥበባውያን ደቂ ኣንስትዮ ዝተዳለወ ምርኢት ባዛር ሎሚ ኣብ ሰዓታት ቅድሚ ቀትሪ ብፕሬዚደንት ሃማደኤ ወይዘሮ ልኡል ገብረኣብ ተኸፊቶም። እቲ ኣብ ቀጽሪ ማእከላይ ቤት ጽሕፈት ሃማደኤ ኣብ ዝርከብ ኣዳራሽ ኣራግ ቀሪቡ ዘሎ ምርኢት ዝተፈላለየ ስልጠና ድሕሪ ምቕሳም ብደረጃ ማሕበር ብዝተጠርነፋ ደቂ ኣንስትዮ ዝፈረየ ኮይኑ ስርሓት ካይላ፣ ዕንቂ፣ ማእለማ ከምኡውን ቅርጻን ቅብኣን ዘጠቓለለ እዩ። ተሳተፍቲ ሻብዓይ ጉባኤ ሃማደኤ ነቲ ባዛር ድሕሪ ምዕዛብ ኣድናቖተን ብምግላጽ እተን ስነ ጥበባውያን ንሓይሊ ጥርናፈ ተጠቒመን ዘመናውነቱን መበቆላውነቱን ዝሓለወ ተወዳዳሪ ፍርያት ከማዕብላ ኣተባቢዐን። ብምኽንያት ሻውዓይ ጉባኤ ሃማደኤ መሻርኽቲ ሃማደኤ ዝኾነ ኣህጉራውያን ማሕበራት ዝተሳተፍኦ ሲምፖዚየም ንማዕርነታዊ ቃልሲ ደቂ ኣንስትዮ ብሓፈሻ ታሪኽ ኤርትራውያን ደቂ ኣንስትዮ ድማ ብፍላይ ዘንጸባርቕ መጽናዕታዊ ወረቓቕቲ ቀሪቡ። እቲ መጽናዕታዊ ወረቓቕቲ ኣብ ጉዕዞ ሃማደኤ ኣብ ዝሓለፈ 10 ዓመታት ንዝተሓልፈ ብድሆታትን ዝተረኽቡ ዓወታትን ኣብ ምውጋድ ጎዳእቲ ልምድታትን ጾታዊ ኣድልዎን ኣብ ምጉልባት ቁጠባዊ መነባብሮ ደቂ ኣንስትዮን ወፍርን ተመክሮ ደቂ ኣንስትዮ ዲያስፖራ ኣብ ህንጸት ሃገር ከምኡውን ተመክሮ ምሕያል ቁጠባዊ ዓቕሚ ደቂ ኣንስትዮ ኬንያ፣ ተመክሮ ደቂ ኣንስትዮ ሱዳን ኣብ ንኡስ ምወላታት፣ ተራ ደቂ ኣንስትዮ ደቡብ ኣፍሪቃ ኣብ ምህናጽ ሰላም፣ ተመክሮ ደቂ ኣንስትዮ ኡጋንዳ ኣብ ሽርክነትን መርበባዊ ርክባትን፣ ተመክሮ ደቂ ኣንስትዮ ሩዋንዳ ኣብ ምውሳድ ውሳነን ካልእን ዘተኮረ እዩ ነይሩ። ተሳተፍቲ ኣብ ዝቐረበ ወረቓቕቲ ዘተን ክትዕን ድሕሪ ምክያድ ሓድሕዳዊ ተመክሮ ዘህብትም ሓሳባትን ርእይቶታትን ብምቕራብ ካብቲ ሲምፖዚየምን ንመጻኢ ብደረጃ ኣህጉር ኣፍሪቃ ሓበራዊ መረዳእታ ብምፍጣር ውጽኢታዊ ዕዮ ንምዕማም ዝሕግዝ መረዳእታን ፍልጠትን ከም ዝቐሰማ ገሊጸን። ኣምባሳደር ኤርትራ ኣብ ሪፓብሊክ የመን ኮይኑ ዝተመዘዘ ኣምባሳደር መሓመድ ሼክ ዓብዱል ጀሊል ወረቐት ስርሑ ንፕሬዚደንት ዓብዱረቦ መንሱር ሃዲ ኣረኪቦም። ብ15 መስከረም ኣብ ሰንዓ ኣብ ዝተኻየደ ስነ ስርዓት ኣምባሳደር መሓመድ ሼክ ዓብዱል ጀሊል ሰላምታ ፕሬዚደንት ኢሳያስ ኣፈወርቂ ድሕሪ ምብጻሕ ታሪኻውን ሕውነታውን ዝምድና ኤርትራን የመንን ንምድንፋዕ ኣበርቲዑ ከም ዝሰርሕ ኣረጋጊጾም። ፕሬዚደንት ዓብዱረቦ ብወገኑ ክልተኣዊ ዝምድና ኤርትራን የመንን ንረብሓ ክልቲኡ ህዝብታተን ብዘርብሕ ንምምዕባል ድሌት መንግስቱ ምዃኑ ድሕሪ ምጥቃስ ንፕሬዚደንት ኢሳያስ ኣፈወርቂ ሙሉእ ጥዕና ንኤርትራን ህዝባን ድማ ሰላምን ብልጽግናን ተመንዩ። ኣብ ዝተፈላለያ ማዕከናት ዜና ኣህጉሮም ዝነጥፉ ኣፍሪቃውያን ጋዜጠኛታት ንህልው ኩነታት ዞባ ኣፍሪቃን ዓለምን ብምድህሳስ ብዓቢኡ ድማ ሓድሕዳዊ ተመክሮኦም ዝለዋወጡሉን እዋናዊ ሓበሬታ ኣብ ምጭባጥ ዝሕግዞምን ባይታ ንምፍጣር ዝዓለመ ዋዕላ ኣካይዶም። ኣብቲ ካብ 7 ክሳብ 11 መስከረም ዝተቓንዐ ጋዜጣዊ ዋዕላ ጋዜጠኛታት ኣፍሪቃ ነቲ ንዓኣቶም ብፍላጥ ይኹን ብዘይፍላጥ መሳርሒ ብምግባር ንኣህጉሮምን ኣህዛቦምን ብኢደ ኣዙር ንምቁጽጻር ዝካየድ ሽርሕታት ብግቡእ ክነቕሕሉ ሓቅን ኩንነትን ኣብ ዝድፈነሉ ዘሎ እዋን ድማ ነዚ ኣብ ምውጻእን ንኣህጉሮም ዘገልግል ኣካይዳ ንምኽታልን ብተወፋይነት ክሰርሑ ከም ዝግባእ ተገሊጹ። ምዕራባውያን ሃገራት ብሓፈሻ ኣብ ክፍሊ ዓለምናን ኣፍሪቃን ብሓርነቱን ልኡላውነቱን ዝልለ ንቑሕ ሕብረተሰብ ንኸይህሉ ብመገዲ ማዕከናት ዜና ብረቂቕ ኣገባብ ካብ ዝስርሓሉ ሜላታት ምዃኑ ዝሓበሩ ክኢላታት እቲ ዕላማ ብቐንዱ ብባህላዊ ወራርን ናይ ሓሶት ወረን ፖለቲካዊ ሓድነት ኣህዛብ ኣፍሪቃ ንምዝራግን መንእሰያት ኣፍሪቃ ዓዶም ገዲፎም ንስደት ከም ዝውሕዙ ንምግባርን ከም ዝኾነ ብሰፊሑ ኣብሪሆም። ሃገራት ኣፍሪቃ ይጥዓመን ይሕሰመን ብዘየገድስ ካብ ጸግዕን ረድኤትን ሓያላን ሓይልታት ነጻ ኮይነን ብነብሰን ከይሓደራ ሰላምን ሓርነትን ክጎናጸፋ ከም ዘይክእላ ብምግላጽ ድማ፣ እዚ መገዲ እዚ ኣብቲ ፈለማ ዋጋ እኳ ዝኽፈሎ እንተኾነ፣ ንሓዋሩ ግን ካብ ኢድ ኣእታውነት ነጻ ክገብር እንኮ ኣማራጺ ስለ ዝኾነ፣ ኣህዛብ ኣፍሪቃ ከም ቀንዲ ሸቶ ገይሮም ክሰርሕሉ መዘኻኸሪ ቀሪቡ። ኣብቲ ዋዕላ ኩነታት ነፍሲ ወከፍ ኣፍሪቃዊት ሃገር ኣብ እተተንተነሉ፣ ኤርትራ ሽሕ እኳ ተጻብኦታት እናገጠማ ተተሓሒዛቶ ዘላ ናጻ ፖለቲካዊ መስመርን መትከል ርእሰ ምርኮሳን ንሃገራት ኣፍሪቃ ብጽንዓት ዝርከብ ዓወት መሰረት ነባሪ ቅሳነት ብልጽግናን ምዃኑ ዘነጽር ዓቢ መልእኽቲ ከም ዝኾነ ከም ኣብነት ቀሪቡ። ኣብ መወዳእታ እቶም ንሃገራቶም ወኪሎም ኣብቲ ዋዕላ ዝተሳተፉ ጋዜጠኛታት ሃገራት ኣፍሪቃ ቀጻልነት ዘለዎ እዋናዊ ሓበሬታ እናተለዋወጡ ኣብ ሓባራዊ ጥርናፈን ሰላምን ኣህጉሮም ዘተኮረ ዜናዊ ስርሓት ከሰላስሉ ግዜ ዝጠልቦ ጉዳይ ምዃኑ ተሰማሚዖም። ኣብዚ ሎሚ ዓመት ንራብዓይ ግዜኡ ዝተቓንዐ ጋዜጣዊ ዋዕላ ኤርትራ እትርከበን 52 ሃገራት ኣፍሪቃ ተሳቲፈን ነይረን። ሃገራዊት ጋንታ ቅድድም ብሽክለታ ኤርትራ ካብ 21 ክሳብ 28 መስከረም ኣብ ዝካየድ ዓመታዊ ሻምፒዮን ቅድድም ብሽክለታ ዓለም ንምስታፍ ብ16 መስከረም ናብ ስጳኛ ኣምሪሓ። ኣብቲ ሓለፍቲ ኮሚሽን ስፖርትን ፈደረሽን ቅድድም ብሽክለታ ኤርትራን ዝተረኸብሉ ስነ ስርዓት ምፍናው፣ ኮሚሽነር ስፖርት ኤርትራ ኣምባሳደር ዘመደ ተኽለ ኣብ ዘስምዖ ቃል፣ ኤርትራውያን ተቐዳደምቲ ከምቲ ኣብ ዝሓለፈ ዓመታት ዘንጸባረቕዎ ልዑል ተወዳዳርነት፣ ሕጂ እውን ብተመሳሳሊ መንፈስ ንቅድድም ብሽክለታ ሃገርና ንቕድሚት ዘሰጉም ውጽኢት ሒዞም ክምለሱ ዘለዎም ተስፋ ብምግላጽ፣ ኮሚሽን ስፖርት ኣብዚ ዓውዲ ንዝገብሮ ኩሉ መዳያዊ ሓገዝን ምትብባዕን ክቕጽሎ ምዃኑ ኣረጋጊጾም። እዛ ብኣሰልጣኒ ሙሴ ኣሴል እትእለ ሃገራዊት ጋንታ፣ ንተቐዳደምቲ ዳንኤል ተኽለሃይማኖት፣ ናትናኤል ብርሃነን መኽሰብ ደበሳይን ኣብ ናይ ዓበይቲ፣ ንተቐዳደምቲ መርሃዊ ቅዱስ፣ ኣማኑኤል ገብረእግዚኣብሄር፣ ኣሮን ደብረጽዮን፣ ሜሮን ተሾመን መትከል ኢዮብን ድማ ኣብ ናይ ትሕቲ 23 ዓመት ውድድር ከተሳትፍ እያ። ዝሓለፈ ዓመት ኣብ ፍሪንሰ ኢጣልያ ኣብ ዝተኻየደ ተመሳሳሊ ዓለማዊ ውድድር ዝተሳተፈት ሃገራዊት ጋንታ ቅድድም ብሽክለታ ኤርትራ ዝነኣድ ተወዳዳርነት ምርኣያ ዝዝከር እዩ።